ሰላም፣ ከመይ ተምስዩ ክቡራት ሰማዕትና? እዚ ሃርሞኒ ሚድያ እዩ። ኣብ ናይ ሎም ሰኑይ 12 ሰነ ምድላው ዜናና፣ ኣብ ዝሓለፈ ቀዳመ ሰንበት ኣብ ፋርሽታ ስቶክሆልም ድሕሪ ዝተኻየደ ናይ ጥይትን ስሕለትን መጥቃዕቲ ሰባት ምማቶም፣ ወታደራት ዩክሬን CV90 ዝዓይነተን ድሩዓት መካይን ብኸመይ ከም ዝጥቀሙ ሕጽር ዝበለ ስልጠና ኣብ ሽወደን ይወሃቦም ምህላው፣ ከምኡውን ሚኒስተራት ስደተኛታት ኣውሮጳዊ ሕብረት ዝሓለፈ ሓሙስ ብዛዕባ ሓድሽ ስርዓት ሕቶ ዕቑባ ኣብ ስምምዕ ምብጽሖምን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና፣ ሕጂ ብቐጥታ ናብ ዝርዝራቱ። ኣብ ዝሓለፈ ቀዳመ ሰንበት ኣብ ፋርሽታ ስቶክሆልም ድሕሪ ዝተኻየደ ናይ ጥይትን ስሕለትን መጥቃዕትታት ሰባት ምማቶምን ምቑሳሎምን ተገሊጹ። በዚ መጥቃዕቲ ወዲ 15 ዓመት ኮተቴን 45 ዝዕድሚኡ ሰብኣይን ምማቶም፣ ክልተ ካልኦት ከኣ ምቑሳሎም ተፈሊጡ። እዚ ኣብ ፋርሽታ ዝተፈጸመ ተኹሲ ምስቶም ኣብ እስኪልስቱና፣ ሶልና፣ ዮርድብሮን፣ ኣፕላንድስ ቫስቢን ኣብዚ ቀዳመ ሰንበት ምስ ዝተፈጸሙ መጥቃዕትታት ርክብ ኣለዎም ድዩ የብሎምን ንምድምዳም ግዜኡ ኣይኣኽለን ክትብል ኣፈኛ ፖሊስ ሽወደን ሄሌና ቦስትሮም ቶማስ ገሊጻ ኣላ። ብዘይካዚ ሞቲ ይኹን ተጎዳእቲ ሓቀኛ ሽቶ ናይቲ መጥቃዕቲ ብዛዕባ ምዃኖም፣ ድርኺት መጥቃዕቲ ብቐንዱ እንታይ ምዃኑ ገና ዘይተጣለለ ነገር ከም ዘሎ ሄሌና ወሲኻ ኣመልኪታ ኣላ። ዝሓለፈ ሓሙስ ኣብ ካልእ ዝተነጸለ ናይ መቕተልቲ ፍጻሜ ኣብ ኣልቪዮስ ስቶክሆልም ወዲ 15 ዓመት ኮተቴ ብስሕለት ተወጊኡ ከም እተቐትለ ተፈሊጡ። ነዚ መጥቃዕቲ ብረት ዝፈጸሙ ሰባት ብቁጽሪ ክልተ ኮይኖም ናብቲ ማእከል ብመኪና ብምምጻእ ተኹሲ ከም ዝኸፈቱ መሰኻኽር ዓይኒ ሓቢሮም ኣለዉ። ብዘይካዚ ኣብ ፋርሽታ ኣብ ክሊ ዕድመ 60ታት እትርከብ ሰበይቲ ብሽክለታ እናፈትሐት ኣብ ከባቢ ብርካ ብጥይት ከም እተወቕዐት፣ እንተኾነ ግና ናብ ውሑስ ቦታ ክትሃድም ምኽኣላ ሬድዮ ሽወደን ወሲኻ ጸብጺባ ኣላ። ቀዳማይ ሚኒስተር ሽወደን ኡልፍ ክሪስተርሰን ነዚ ፍጻመ ኣመልኪቱ ጸላም መዓልቲ ክብል ሓዘኑ ገሊጹ ኣሎ። ወታደራት ዩክሬን CV90 ዝዓይነተን ድሩዓት መካይን ብኸመይ ከም ዝጥቀሙ ሕጽር ዝበለ ስልጠና ይወሃቦም ምህላው ሓለቓ ስታፍ ሰራዊት ሽወደን ገሊጹ። እዘን ድሩዓት መካይን ከም ኣካል ናይቲ ሽወደን ንመኸተ ዩክሬን ዘለዋ ደገፍ ንዩክሬን ምልጋሳ ዝፍለጥ እዩ። ሰራዊት ሽወደን ኣብ ሽወደን ኣብ ስቱር ቦታ ንወታደራት ዩክሬን ስልጠና ይህብ ምህላው ዝሓለፈ ሓሙስ ተገሊጹ እዩ። መንግስቲ ሽወደን 50 ድሩዓት መካይን CV90 ናብ ዩክሬን ክልግስ ድሕሪ ምውሳኑ፣ እቲ ኣድላዪ ኣጠቓቕማ እውን ክወሃብ ዝብል ሓሳብ ሓቢሩ ከም እተለዓለ ኮሎኔል ስቴፋል ሓቢሩ ኣሎ። ብመሰረቱ እዚ ሕጽር ዝበለ ናይ ስልጠና ግዜ ኣብ ኣዝዩ የገድሶም እዩ ዝበልናዮ ጉዳያት ኢና ኣተኪርና ክብል ኮሎኔል ስቴፋን ያንሰን ንሬድዮ ሽወደን ገሊጹ ኣሎ። ዝሓለፈ ዓርቢ ግሬታ ተንበሪ ኣብ ኣፍ ደገ ባይቶ ሽወደን ንክሊማ ኣመልኪታ ናይ መወዳእታ ናይ ቤት ትምህርቲ መመረቕታ ተቃውሞ ኣስሚዓ ኣላ። ተንበሪ ሰሙናዊ ተካይዶ ናይ ዕለተ ዓርቢ ተቃውሞ ናብ ዓለም ለኻዊ ምንቅስቓስ ክሊማ ካብ ዝቕየር 5 ዓመታት መሊኡ ኣሎ። 20 ዓመታ መሊኣ ዘላ ተጣባቒት ጉዳያት ክሊማ ግሬታ ተንበሪ ካብ ላዕለዋይ ካልኣይ ደረጃ ምምራቓ ድሕሪ ምግላጽ፣ እዚ ሕጂ ዝገበረቶ ደጊም ናይ ቤት ትምህርቲ ተቃውሞ ተባሂሉ ከም ዘይጽዋዕ ጽሒፋ ኣላ። ንክሊማ ዝምልከት ተቃውሞይ ከስምዕ ሞራላዊ ግዴታ እዩ ዝበለት ግሬታ፣ ዜጋታት ነዚ ሕቶ ክሊማ ቀዳምነቶም ክገብርዎን ከም ግላዊ ጉዳዮም ክወስድዎን ትምኒት ከም ዘለዋ ገሊጻ ኣላ። ዓለም ለኸ ህቡብነት ዝረኸበት ግሬታ ኣብ ዝተፈላለየ መድረኻት ንምልዋጥ ክሊማ ዝምልከት መደረ ኣስሚዓ ኣላ። ንሳ ዝለዓለ ሕልማ ሽወደን ናብ ከባቢ ኣየር ትፍንዎ ጋዝ ናብ ዜሮ ንኽወርድ ምዃኑ ምስ ሬድዮ ሽወደን ኣብ ዝነበራ ሓጺር ጻንሖት ገሊጻ ኣላ። ሽወደን ብያታ ሎሚ 500 ዓመታ ከም ዝመልአት እኳ ዝንገር እንተኾነ፣ እታ ሃገር ካብ እትምስረት ክንደይ ዓመት ገይራ ዝብል ክትዕ ግና ክሳብ ሕጂ ይቕጽል ምህላው ተፈሊጡ። ኣብ 1523 ጉስታቭ ቫዛ ኣብ ስትራግናስ ንጉስ ሽወደን ኮይኑ እተቐብኣሉ ዓመት ዘመናዊት ሽወደን እተወለደትሉ ዓመት ተገይሩ እዩ ዝውሰድ። ብዙሓት ሰባት ሽወደን ልዕሊ 500 ዓመት ዕድመ ከም ዘለዋን ካብ ማእከላይ መዋእላ ኣትሒዛ ዝነበረት ሃገር ምዃናን እዮም ዝኣምኑ። እንተኾነ ግና ብርክት ዝበሉ ካልኦት ሽወደን ካብቲ ሽወደንን ኖርዌይን ሓደ ግዝኣት ዝነበራሉ ሕብረት ካልማ ድሕሪ ምውጻእ ሓርነታ ዝኣወጀትሉን ከም ሃገር ዝቖመትሉን ዓመት ምዃኑ እዮም ዝሓስቡ ክትብል ዳይሬክተር ቤተ መዘክር ናይቲ ኣብ ስቶክሆልም ዝርከብ ቤተ መዘክር ግምጃ ኣጽዋር ቤተ ንጉስ ዝኾነት ማሊን ሩንድበሪ ኣመልኪታ። ንጉስ ጉስታቭ ንሽወደን ካብ ሕብረት ካልማ ካብ ምውጻእ ሓሊፉ ሽወደን ከም ዘመናዊት ሃገር ክትቀውም ዘኽእልዋ ትካላት እውን ምህናጹ ብዙሓት ሰባት ብዛዕባ ስሙን ተግባሩን ዝፈልጡ እኳ እንተኾኑ፣ እዚ ሃገራዊ መዓልቲ ስለምንታይ ከም ዝኽበር ግና ኣፍልጦ ከም ዝውሕዶም ሩንድበሪ ወሲኻ ገሊጻ ኣላ። እቲ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ኸዓ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ፣ ሓሳብ ክትቡ ምስ ትደልዩ፣ ከምኡ እውን ሊስት ንገብር ኣለና ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ኸዓ ኣብዚ ቢሎ ዝብል ሊንክ ዘለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም፣ ክትብልዎ ትኽእሉ፣ ኮመንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓፂሩ ክኸደሉ ዝኽእል ስለ ዝኾነ ኣብኡ ጠዊቕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡናን ምስ ትደልዩ ኸዓ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ሚኒስትራት ስደተኛታት ኣውሮጳዊ ሕብረት ዝሓለፈ ሓሙስ ብዛዕባ ሓድሽ ስርዓት ሕቶ ዕቑባ ኣብ ስምምዕ ምብጽሖም ተገሊጹ። ሓተቲ ዕቑባ ብምቕባል ኣበርክቶ ክገብራ ፈቓደኛታት ዘይኮና ኣባል ሃገራት ብመሰረት እዚ ውዕል ዘድሊ ክፍሊት ክፍጽማ ክግደዳ እየን። እዚ ብመሪሕነት ሽወደን ተነዲፉ ዘሎ ውዕል ብባይቶ ኣውሮጳዊ ሕብረት ገና ኣይጸደቐን ኣሎ። ሚኒስትር ስደተኛታት ማርያ ማልመር ስተነጋድ በዚ ምዕባለ ዝተሰምዓ ሓጎስን ሓበንን ድሕሪ ምግላጽ፣ ሃገራት ኣውሮጳዊ ሕብረት ኣብዚ ስምምዕ ምብጽሐን ንምእማን ከም ዘሸገራ ወሲኻ ኣመልኪታ። ብመሰረት እዚ ስምምዕ፣ ስደተኛታት ፈለማ ዝኣተውላ ሃገር ነዚ ናይ ዕቑባ ሕቶ ናይ ምምርማር ሓላፍነት ክወሃባ እዩ። እንተኾነ ግና፣ ኣብ ዝሓጸረ ግዜ ኣዝዮም ብዙሓት ስደተኛታት ናብታ ሃገር ምስ ዝኣትዉ፣ እታ ሃገር ካብ ካልኦት ኣባላት እቲ ሕብረት ሓገዝ ክወሃባ ክትሓትት እያ። በዚ ድማ ናይ ምትሕግጋዝ ኣገባብ ከም ዝቐውም ተገይሩ ኣሎ። ድሕሪ እዚ ክሳብ 30,000 ዝኾኑ ስደተኛታት ናብ ካልኦት ሃገራት እቲ ሕብረት ከም ዝመቓርሑ ክግበር፣ እተን ነዚ ምትሕብባር ዝኣብያ ኸኣ ዘድሊ ናይ ካሕሳ ክፍሊታት ከም ዝፍጽማ ክግበር እዩ። እቲ ክፍሊት ንሓደ ስደተኛ ክሳብ 20,000 ዩሮ ክኸውን እዩ ተባሂሉ ኣሎ። ፖላንድን ሃንጋርን ነዚ ስርዓት ዘለወን ተቓውሞ ገሊጸን ኣለዋ። እምበኣር ክቡራት ሰማዕትና፣ ንሎሚ ሰኑይ 12 ሰነ ዘዳለናዮም ሓጸርቲ ዜናታት በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ሃርሞኒ ሜድያ። ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።